ግሩም ምስጢር፣ ግሩም ምስጢር፣ ኣብ ይሁዳ ኣብ ቤትልሔም ሕፃን ተወሊዱ ብስራት ዓለም። ሎም መዓልቲ ድማ ፍልይ ዝበለ መደብ ሒዝና ቀሪብና ኣለና። ብምኽንያት በዓል ፋሲካ ወይ ከዓ ትንሳኤ ዝምልከት ድሕረ ባይታ ንኽህቡና ክልተ ኣሕዋት ኣብዚ ኣለዉ፣ ፓስተር መስፍን ኣብርሃም፣ ፓስተር ሙሴ ተምነዎ። እንኳዕ ደሓን መጻኹም። እንኳዕ ደሓን ጸናሕካ ፍረዝጊ። እምበኣርከስ ሎም መዓልቲ ፍሉይ መደብ ጌርና ከነመሓልፎ ክሓተኩም ደልየ ዘለኹ ብዛዕባ ትንሳኤ እዩ። ግን እቲ ድሕረ ባይትኡ ፋሲካ ዝብል ወይ ከዓ ካብ ብሉይ ኪዳን ዝጀመረ ከመይ ጌርካ ተሓሒዝካ ወይ ከዓ ፈላሊኻ ክፍለጥ ከም ዘለዎ ንህዝብና ከተመሓልፍዎ ትኽእሉ ትምህርቲስ እንታይ ኣሎ? እስከ ብፓስተር ሙሴ ክንጅምር። እግዚኣብሔር ይመስገን፣ ከም ዝበለ ዕድል እግዚኣብሔር ስለ ዝሃበና ነመስግኖ። መልእኽቲ ቃል ኣምላኽ ክነመሓላልፈሉ ንኽእል። ኣብቲ ዝበልካዮ ሕቶ፣ ፋስጋ ወይ ከዓ ትንሳኤ ክርስቶስ እዩ እዚ ቅንያት እዚ ዝኸውን ዘሎ። ድሕሪ ሰሙን ምዃኑ እዩ ናትና። ኣብዚ ዓዲ ወፃኢ ግን ሎማዓንቲ ሰንበት እዩ እቲ ትንሳኤ ኮይኑ ዘሎ ኢስተር። ፋስጋ እቲ ማጻጽኡ ካብ ብሉይ ኪዳን እዩ። እቲ ብናይ ደቂ እስራኤል ኩነታት እዩ ከዓ እቲ ፋስጋ ወይ ከዓ ፓስ ኦቨር እውን ዝብልዎ ኣብዚ ዓዲ ማለት እዩ። ያዕቆብ ምስ 70 ርእሱ እዩ ናብ ግብፂ መጺኡ ብናይ ዮሴፍ ምኽንያት። ዮሴፍ ኣብ ምድሪ ግብፂ ምስ ፈርዖን ልክዕ ትሕቲ ፈርዖን ጥራሕ እቲ ስልጣን ምስ ተዋህቦ እግዚኣብሔር ብዙሕ ሞገስ ስለ ዝገበረሉ ንስድርኡ ከዓ ጸዊዕዎም ማለት እዩ። ስለዚ ያዕቆብ ምስ 70 ርእሱ ምስ ደቁ መጺኡ ብኡ እዩ ዝጅምር እቲ ታሪኽ። ዮሴፍ ምስ ሞተ ግን ንዮሴፍ ዘይፈልጥ ፈርዖን ነጊሱ እሞ ብድሕሪኡ ደቂ እስራኤል ካብቲ 70 ዝነበርዎ ቁጽሪ እናበዝሑ እናበዝሑ ምስ ከዱ፣ ባሮት ገይርዎም ፈርዖን ማለት እዩ። ከምቲ ንኣብርሃም ዝተነግሮ እውን፣ ደቅኻ ዘርእኻ ን400 ዓመት ባሮት ክኾኑ እዮም ዝበሎ፣ ን430 ዓመት ኣብ ትሕቲ ፈርዖን ኣብ ግብፂ ባርነት ነይሮም ማለት እዮም ደቂ እስራኤል። ካብዚ እዩ ዝጅምር እቲ ታሪኽ። እግዚኣብሔር ይብለና ንእህህትኦም ስለ ዝሰምዐ ከዓ ከውፅኦም ካብ ባርነት ሲ ሓራ ከውፅኦም ካብቲ ኣርዑት ናይ ባርነት ሓራ ንኸውፅኦም ኢሉ፣ ዝገበሮ ናይ እግዚኣብሔር መደብ እዩ ማለት እዩ። ስለዚ ኣብ ዘጸኣት ምዕራፍ 12 እንተ ደኣ ኣንቢብና ብዛዕባ እዚ ነገር እዚ ይብል ማለት እዩ። ከውፅኦም ከሎ እግዚኣብሔር እንታይ ኢሉ ከም ዝኣዘዞም ከምዚ ይብል። ዘጸኣት 12 ቁጽሪ 11፣ "ከምዚ ጌርኩም ድማ ክትበልዕዎ ኢኹም፣ ሓቓቑኹም ተዓጢቕኩም፣ ኣሳእንኩም ኣብ እጋርኩም፣ ኣባትርኩም ከኣ ኣብ ኣእዳውኩም ሒዝኩም ቀልጢፍኩም ብልዕዎ፣ ንሱ ፋስጋ እግዚኣብሔር እዩ።" ንመጀመርያ ግዜ እታ ፋስጋ ትበሃል እምበኣር ኣብዛ ጽሕፍቲ እዚኣ ኢና ንረኽባ። ስለዚ እቲ ፋስጋ ዝብል ዘሎ ቃል ብቓሉ ምሕላፍ ክትርጎም ይኽእል እዩ፣ ወይ ከዓ ምኽዳን ወይ ከዓ ምጽላል ክትርጎም ይኽእል እዩ። እዚ ፋስጋ እግዚኣብሔር እዩ ክብሎም ከሎ እቲ መልኣከ ሞት ነቲ ደም ኣብ ልዳት ኣብ ክልተ ጎኒ ዘሎ ልዳትን ኣብ ላዕሊ ዘሎን ምስ ረኣየ ሰጊሩ ይሓልፎም ስለ ዝነበረ ፓስ ኦቨር ወይ ከዓ ፐሳኽ ይብልዎ፣ ንሕና ከዓ ፋስጋ ኢልናዮ ማለት እዩ። ካብኡ እዩ እቲ ቃል ዝመጽእ። ስለዚ እግዚኣብሔር ኣጽሊልዎም፣ እቲ መልኣከ ሞት ከዓ ሰጊርዎም። እታ ትርጉም ናይ ፋስጋ እምበኣር እታ ሰጊርዎም ዘይኮነስ እታ ኣጽሊልዎም እግዚኣብሔር ካብቲ ናይ ሞት መልኣኽሲ ፕሮቴክት ገይርዎም፣ ሓልይዎም። እቲ ናይ ሞት መልኣኽ ግን ሰጊርዎም። ስለዚ እዚኣ እታ ፋስጋ እግዚኣብሔር ትበሃል፣ እታ ትርጉም ኣማጻጽኣ ካብ ስለዚ ብሉይ እቲ ኪዳን። ደም እቲ ገንሸል ኣብቲ ልዳቶም ምስ ገበርዎ ሲ ብኡ ምኽንያት ይሓልፎም ነበረ። ስለዚ ሓለፎም ፓስ ኦቨር ዝብል ብናይ እንግሊዝኛ ትርጉም ዘሎ ወይ ናብ ምሕላፍ ትብል እታ ፋስጋ ሒዛ ኣላ። ስለዚ ቅድሚ ናብ ናይ ሓድሽ ኪዳን ናብቲ ትንሳኤ ምእታውና ንፓስተር መስፍን ክሓቶ ይደሊ። እንታይ ሓሳብ ኣለካ ኣብዛ ፓስተር ሙሴ ዝመለሳ መልሲ ሲ ብዛዕባ ፋስጋ ድሕረ ባይታ? እዋ፣ ኣብዛ ዘንበባ ፓስተር ኣብ ዘጸኣት ምዕራፍ 12 በዓላታ ፋስጋ ትብል ካብ ጥቕሲ 13 ማለት እዩ። ንምድሪ ግብጺ ምስ ዝወቅዕ ድማ ኣብተን ዘለኹምወን ኣባይቲ እቲ ደም ምልክት ይኹንኩም። ነቲ ደም ርእየ ክሓልፈኩም እየ። እታ ክሓልፈኩም እየ ትብል ንሳ እያ እታ ፋስጋ። ሕጂ ምስጋር ምሕላፍ። ሕጂ ካብ ምንታይ እዩ ዝሓልፎም ዘሎ? ፍርዲ እግዚኣብሔር ኣብ ልዕሊኦም ናይ ሞት መልኣኽ መጺኡ ከይቀዝፎም፣ ቦኽሪ ይቐዝፍ ስለ ዝነበረ ንግብፃውያን ክቐዝፍ ከሎ ንእስራኤላውያን ግን ከይተቐዝፉ ተሪፎም። ከይተቐዝፉ ዝተረፉ ጻድቃናት ስለ ዝኾኑ እዮም ኣይብለናን እዩ። እንታይ ደኣ እዛ ምልክት እዚኣ ኣብ ኣፍ ደገ ገዝኦም ብምግባሮም ሲ ከምታ ዝበላ ነቲ ምልክት ደም ርኤ ክሓልፈኩም እየ፣ እቲ ዘጥፍእ መዓት እውን ኣባኻትኩም ኣይክኸውንን እዩ ኢሉ ካብቲ መዓት ዘትርፎም ምልክት ደም ኣብቲ ኣፍ ደገ ከም ዝነበረ ይነግረና ማለት እዩ። እታ ፋሲካ ትብል ካብዚኣ እያ መጽያ። ምስ ናይ ሓድሽ ኪዳን እንተ ደኣ ተሓሒዝናያ ድማ ከምቲ ኣብ ብሉይ ኪዳን ደም ገንሸል፣ ደም በጊዕ፣ ደም ዲበላ፣ ደም ኣርሒ፣ ደም ርግቢ ፈሲሱ ንምድሓን ካብ ሞት ከትርፎም ንምድሓን ከም ዝኾነ ኣብ ሓድሽ ኪዳን ከነንብብ ከለና ናይ ዕብራውያን ጸሓፊ እቲ ደም ንዓና ድማ ናይ የሱስ ክርስቶስ ኣብ ጎልጎልታ ዝሞተ ሓጢኣትና ተሰኪሙ ደሙ ዘፍሰሰ፣ እቲ ደሙ ንሕና ንየሱስ ክርስቶስ ክንኣምኖን ክንቅበሎን ከለና እቲ ናይ ዘለኣለም መንፈስ፣ መንፈስ ቅዱስ ኣባና ኣፕላይ ይገብሮ እቲ ደም። ሓጢኣትና ይሕደገልና። ጥፍኣት መጺኡ ኣብቲ ጥፍኣት ምእንቲ ኸይንኸይድ ጋራንቲ ውሕስነት ዝበና ደም የሱስ ክርስቶስ ብመንፈስ፣ ብናይ ዘለኣለም መንፈስ ገይሩ ኣባና ስለ ዝተነጽገ፣ እቲ ምሕረት ስለ ዝተገብረልና፣ እታ ፋሲካን እታ ሞት ናይ የሱስ ክርስቶስን ሓደ ከም ዝኾና፣ እታ ናይ ብሉይ ኪዳን ጽላሎት፣ እታ ናይ ሓድሽ ኪዳን ከኣ እቲ ስጋ፣ እቲ ሳብስታንስ ከም ዝኾነት፣ ከም ተፈጸመ ፍጻሜ እያ ትርእየና። ስለዚ ፋሲካ ክንብል ከለና ከምቲ ንደቂ እስራኤል ዝሓለፎም ደም ርእዩ ንዓና ኸኣ ዝፈሰሰ ገንሸል ናይ ሓድሽ ኪዳን ዘለኣለማዊ ዝኾነ ክቡር ደም፣ ዘይጠፍእ ደም፣ ኣብ ጎልጎልታ ዝፈሰሰ ደም ንዓና ድማ ንምድሓንና ከም ዘለና እሞ ብምእማን ምድሓን ካብ ጥፍኣት፣ ካብ ሞት፣ ካብ ኩነኔ ከም እንድሕን እዩ ዝነግረና ማለት እዩ። ክብሪ ንኣምላኽ። ስለዚ ሲ እታ ሕጅስ ናይ ትንሳኤ የሱስ ክርስቶስ፣ ጎይታና የሱስ ክርስቶስ እንዲና ነኽብር ዘለና። ስለዚ ሲ ንኽልቲአን ዋይስ በዓል ፋስጋ፣ ርሑስ በዓል ፋስጋ እንተበልናስ፣ ርሑስ በዓል ትንሳኤ እንተበልናስ ፍልልይ ኣለዎ ድዩ? ብልክዕ ግን ከምቲ ክነኽብሮ ዘለና ግን ትንሳኤ የሱስ ክርስቶስ እዩ። ስለዚ ንዓ እስከ ቁርብ እንደገና መወሰኽታት ሃብካና ፓስተር መሲ። ብጣዕሚ ጽቡቕ። ርሑስ በዓል ፋስጋ፣ ርሑስ በዓል ትንሳኤ ክንብል ንኽእል ኢና፣ የኺደና እዩ። ምኽንያቱ ክልቲኡ ናይ ምውጻእ ሓራ ስለ ዝኾነ። ፋስጋ ክበሃል ከሎ እግዚኣብሔር በኽናፉ ከዊልና እሞ እቲ ናይ ሞት መልኣኽ ከኣ ከምቲ ነቶም ዕብራውያን ኣብ ግብጺ ዝሰገሮም ከምኡ እቲ ስእላዊ መግለጺ ኣብዚ ሓድሽ ኪዳን ዘለና። ትንሳኤ ክንብል ከለና ከኣ ናይ ጎይታና የሱስ ክርስቶስ ንሞትን ንሓይሊ ሓጢኣትን ስዒሩ ዝተስኣሉ ብኡ ከኣ ሓራ ስለ ዝወጻእና እዩ። ስለዚ እቲ መልእኽቱ ሓደ እዩ፣ ግን ኣብ ሓድሽ ኪዳን ምስ መጻእና ክንፈላልዮ ከለና የሱስ ክርስቶስ ኣብ ማርቆስ ምዕራፍ 14 ነቶም ደቂ መዛሙርቱ ክልተ ከይዶም ብዛዕባ ናይ ፋስጋ ብልዒ ክነዳሉ ምስ በሉ፣ ሸዓ ምሸት በዚ ናትና ኣቋጻጽራ ሓሙስ እያ ትኸውን ዘላ። እቲ ሓሙስ ጽግቦ ንብሎ ንሱ እዩ ማለት እዩ። ኣብ ላዕለዋይ ደርቢ ኸኣ ነቲ ሰብኣይ ዝሓበሮም ምስ ኣዳለዉ፣ ሸዓ ምሸት ማለት እዩ፣ የሱስ ክርስቶስ እንጌራ ቆረሰ ይብለና። እንጌራ ቆሪሱ ኸኣ፣ "እዚ ብልዕዎ" ኢሉ ነቶም ደቂ መዛሙርቲ ይህቦ እሞ፣ "እዚ ምእንታኹም ዝኸውን ስጋይ እዩ" ኢልዎም። ድሕሪ ድራር ከኣ ነታ ጽዋእ ኣልዒሉ፣ ጽዋእ ከኣ ይሰትዩ ስለ ዝነበሩ፣ "እዚ ኸኣ ምእንታኹም ዝፈስስ ደመይ ናይ ሓድሽ ኪዳን እዩ። ኣብኣ እያ እታ ሓድሽ ኪዳን ዝበሃል ኮንፈርም ዝኾነት ዝተጀመረት። እዚ ዘብዕልዎ ዘለዉ በዓል ፋስጋ እዩ ወይ ከዓ በዓል ቅጫ እዩ ዝጅምር ዘሎ። ድሕሪ ፍርቂ ለይቲ ልክዕ እዩ እቲ መልኣከ ሞት ኣብ ግብፂ ከም ዝመፀ። ንየሱስ ከዓ ብለይቲ መፂኦም እዮም እቶም ሊቃውንቲ ካህናት፣ እዚ ኣስቆሮታዊ፣ ይሁዳ ኣስቆሮታዊ ምስ ተሓዞ ማለት እዩ መፂኦም ዝሕዝዎ ዘለዉ። ስለዚ እቲ ስእላዊ መግለፂ ኣብ ብሉይ ኪዳን ዝነበረ ብቐጥታ እዩ ኣብ ኢየሱስ ክርስቶስ ዝፍጸም ዘሎ። እዚኣ እታ ፋስጋ ክንብላ ከለና፣ እቲ ፋስጋ ዝገበርዎ ደቂ እስራኤል ኣብ ግብፂ ለይቲ ፍርቂ ለይቲ እዮም ሓሪዶሞ። ብድሕሪኡ ዓርቢ እዩ ዝኸውን ዘሎ ማለት እዩ በዚ ናይ ሕጂ ቋጻጽራ። ኢየሱስ ክርስቶስ ከዓ ሓሙስ ለይቲ ምስ ተታሕዘ ዓርቢ መዓልቲ እዩ ተሰቒሉ። ገንሸል ፋስጋና እዩ ክንብል ከለና ኣብ ሓድሽ ኪዳን ኢየሱስ ክርስቶስ ልክዕ ከምቲ ገንሸል ፋስጋ ብለይቲ ናብ ዓርቢ ዘውግሕ ዝተሓርደ ኣብ ግብፂ፣ ኢየሱስ ክርስቶስ ከዓ ብለይቲ ተታሒዙ ዓርቢ ከዓ ተቐጥቂጡ ተገሪፉ፣ ዓርቢ እውን ተሰቒሉ፣ ዓርቢ ከዓ ሞይቱ። ነቲ ገንሸል ናይቲ ብሉይ ኪዳን ኢየሱስ ክርስቶስ ኣብዚ ሓድሽ ኪዳን ቀይርዎ ማለት እዩ። እዚ እቲ ፋስጋ። ትንሳኤ ግን ዓርቢ ውዒሉ፣ ቀዳም ውዒሉ፣ በቲ ናይ ኣይሁድ ኣቆጻጽራ ሸባት ሰንበት ማለት እዩ ቀዳም ሓሊፉ፣ በታ ቀዳመይቲ መዓልቲ ይብለና ኣብ ሉቃስ ምዕራፍ 24። እተን ኣንስቲ ክሪኦ ምስ ከዳ ሽዑ ተሲኡ ጸኒሑ። ስለዚ ሰንበት እታ ናይ ሰሙን መጀመርያ ቀዳመይቲ ከዓ ኢየሱስ ክርስቶስ ተሲኡ። እዚኣ ከዓ ትንሳኤ ንብላ ማለት እዩ። ስለዚ ክልቲኡ ንኻብ ባርነት መውፅኢና እዩ እቲ ዕዮ ናይ እግዚኣብሔር። ስለዚ ክልቲኡ ርሑስ ፋስጋ ክንብል ንኽእል ኢና፣ ርሑስ ትንሳኤ እውን ክንብል ንኽእል ኢና። እቲ ተኸታታልነት ናቱ ግን ከምዚ ይመስል። እግዚኣብሔር ይባርኽካ። ፓስተር መስፍን ትውስኸላ ነገር ኣለካ ነዚኣ ፓስተር ሙሴ ዝበላ? ዳርጋ ኩሉ ኢልዎ እዩ። እቲ ትንሳኤ እንተዘይህሉሲ እቲ ስቕለት ጥራይ ኣብኡ ተወዲኡ እንተዝኸውን እቲ ታሪክ ብጣዕሚ ዝሕዝን ታሪክ ምኾነ። ንሕና እውን እምነትና ምስ ዓብና ብሞት ተወደአ ነገርሲ እንታይ እሞ ትስዕቦ ዳ ብሞት ምውዳእ እንድሕር ዝውዳእ ኮይኑሲ እንታይ ህይወታ፣ እንታይ ታሪክ ኣለዎ፣ እንታይ ተስፋ ኣለዎ? ስለዚ ዓርቢ ጎይታ ተሰቒሉ ምእንቲ ሓጢኣትና ሞይቱ ማለት እዩ። ኣምላኽ ንመስዋዕቲ ናይ የሱስ ክርስቶስ ስለ ዝተቐበሎ ድማ መረጋገጺ ናይ ጽድቅና ማሕተም፣ ንሕናስ መንግስተ ሰማይ ክንኣቱስ ብየሱስ ኣሚንናስ ንኽእል ዶ ኣይንኽእልን ንዝብል ሕቶ ኣዳዕዲዑ ብዘየማትእ የሱስ ክርስቶስ ንሞት ስዒሩ ከም ዝተንስአ መስዋዕቱ ስለ ዝተቐበሎስ ኣምላኽ ንየሱስ ክርስቶስ ካብ ምዉታት ኣተንሲእዎ በቲ መስዋዕቱ ስለ ዝዓገበ። ድሕሪኡ እንታይ ኢሉ? ብኣኻ ገይሩ ዝመጽእ ዘበለ ኩሉ ናይ ዘለኣለም ህይወት ክህቦ ኢሉ ኪዳን እግዚኣብሔር ምስ የሱስ ክርስቶስ ኣትዩ። ስለዚ ሕጂ እቶም ብየሱስ ዝደቀሱ ተስፋ ከም ዘይብሎም ኣይኮኑን። ከምቲ የሱስ ዝተንስኦ እቶም ብየሱስ ዝደቀሱ ከዓ እንታይ ክኾኑ እዮም? ንናይ ዘለኣለም ህይወት ንብዓት ናብ ዘይብሉ፣ ሓዘን ንዘይብሉ፣ ቃንዛ ንዘይብሉ፣ ጓህ ናብ ዘይብሉ ናብ ናይ ዘለኣለም ህይወት እቶም ብየሱስ ዝደቀሱ ክትንስኡ እዮም። ትንሳኤ ተስፋና እዩ ማለት እዩ። ትንሳኤ እንተዘየሎስ ካብ ኩሉ ነደንግፅ ሰባት ምኾንና ኔርና ኢሉና ኣሎ ኣብ ቀዳማይ ቆሮንጦስ ምዕራፍ 15። ትንሳኤ ግን የሱስ ስለ ዝተንስአ ንሕና ከዓ ተስፋ ኣለና ማለት እዩ። ስለዚ ትንሳኤ ናይ የሱስ ክርስቶስ እቲ ዝዓበየ ኣብ ናይ ክርስትና እምነት እቲ መሰረት ናይ እምነትና ከም ዝኾነ ኢና ንፈልጥ ማለት እዩ። በዚ ኣጋጣሚ እቲ ክንብሎ ከለናስ ሓቂ እንድሕር ደኣ ፈሊጥካያ እሞ ከምቲ ሓቂ ከዓ ክትገብር ከለኻ ሓጎስ በካ። ርድኢት ከይተረዳእካ ብሃሰሰ ለባም ብበልዎ ኤላቤሎ ብትራዲሽን ጸኒሑኒ እንዲ ጥራይ ኢልካ ክትገብሮ ከለኻ ሓጎስ የብሉን። ተረዲኡካ፣ ኣስተውዒልካዮ፣ ሓቂ ፈሊጥካ ክትብሎ ከለኻ፣ ክትገብሮ ከለኻ፣ ክትነብሮ ከለኻ ግን ሓጎስ ኣለዎ። ስለዚ እዚ ናይ ትንሳኤ ነገር ብምርዳእ ሓቂ ክንገብሮ ከለና፣ የሱስ ከም ዝተንስአ ናይ ብሓቂ እቲ ትንሳኤ ኸዓ ንዓና ከም ዝተንስአ እምበር ንርእሱ ከም ዘይተንስአ ንሱ ኣምላኽ እዩ። ምትንሳእ የሱስ ክርስቶስ ሲ ንዓና ክንትንስእ ህይወት ክንረክብ ተስፋ ስለ ዝኾነ፣ በዚ ምርዳእ እዚ፣ በዚ ሓቂ እዚ ፈሊጥና ከነኽብሮን ክንብሎን ከለና ባህ ይብለና። ርሑስ በዓል ትንሳኤ ጎይታናን መድሓኒናን የሱስ ክርስቶስ ይግበረልኩም ክንብል ከለናስ ብርድኢት ኢና ንገብሮ። ብባህሊ ይኮነን፣ ብሰማዕናዮ ኤላቤሎ ይኮነን፣ ብሓቂ ተረዲኡና ኢና ንብሎ ማለት እዩ። ሕጂ ንህዝቢ ኤርትራ፣ ኣብ ውሽጢ ኤርትራ ዘሎ፣ ኣብ ዲያስፖራ፣ ኣብ ኩሉ ዓለም ፋሕ ኢሉ ዘሎ ህዝብና፣ ንፈትዎ ህዝብና፣ ኣምላኽ ንኤርትራ ይፈትዋ እዩ። ንሕና ኸዓ ንኤርትራ ንፈትዋ፣ ንሃገርና ነፍቅራ። እዚ ተረዲኡና ዘሎ ናይ ትንሳኤ ነገር ከዓ ብምርዳእ ኢና ንብሎ። ንኩሉ ህዝቢ ኤርትራ እንቋዕ፣ ብፍላይ ድማ ህዝበ ክርስቲያን እንቋዕ ናብዚ ብርሃን ናይ ትንሳኤ ኣብቅዓኩም። ርሑስ በዓል ኣውደ ዓመት፣ በዓል ፋሲጋ ይግበረልኩም ክብል ይፈቱ ብወገነይ። እግዚኣብሔር ይባርኽኩም፣ እግዚኣብሔር ይባርኽካ። ትምልኦ ነገር ኣለካ ዶ ፓስተር ሙሴ? እወ፣ ቅድሚ እንቋዕ ኣብ ዝብቅዓና ምባለይ፣ ቁርብተይ ብዛዕባ እታ ናይ ባርነት፣ እታ ናይ ፋስጋ መጀመርያ ኣብ ግብፂ እያ ትጅምር ኢልናያ። መበገሲኣ ኸዓ እቶም ደቂ እስራኤል ኣብ ባርነት ስለ ዝኣተዉ፣ ባርያ ኣብ ማእሰርቲ፣ ስሌቨሪ እዮም ነይሮም ማለት እዩ። ሕጂ እቲ ሞቲቭ ወይ ከዓ እቲ ተደጋጋሚ ቴማ ኣብ መጽሓፍ ቅዱስ ዘሎ ልክዕ ካብቲ ብሉይ ኪዳን ጀሚሩ ክሳዕ ራእየ ዮሃንስ ብምሉእ ናይ መጽሓፍ ቅዱስ ቴማ ብዛዕባ ካብ ባርነት ሲ ናብ ሓርነት ምውፃእ እዩ። እሱ እቲ ስቶሪ፣ እቲ ዛንታ ዝነግረና መጽሓፍ ቅዱስ ሲ ሰብ ከመይ ገይሩ ኣብ ባርነት ኣትዩ፣ ካብ ባርነት ከ ከመይ ገይሩ ክወፅእ ክኢሉ እዩ እቲ ዘረባ። ስለዚ፣ ኣብ ግብፂ ምስ ጀመረ እቲ ባርነት ብደም ገንሸል ተዋሒሱ ብጽላሎት፣ ከምቲ ኣብ ቆሎሴ ምዕራፍ 2 ቁፅሪ 17 ዝብሎ፣ ጽላሎት እዩ እቲ ናይ ብሉይ ኪዳን በዓላት ኩሉ ዝብሎ፣ ብጽላሎት ዝሰርሕ እኳ ክንሱ ግን ከምኡ ኢሉ ክመጽእ ምስ ጸንሐ፣ ልክዕ ኣብ ሓድሽ ኪዳን ምስ በጽሐ ግን የሱስ ክርስቶስ እዚ ስጋ እዩ፣ እዚ ኸዓ ደመይ እዩ፣ ንሓድሽ ኪዳን ኢሉ ምስ ፈረመሉ፣ ካብኡ ጀሚሩ እቲ ናይ ሓድሽ ኪዳን ኦርደር ለዊጥዎ ማለት እዩ። በቲ ናይ ገንሸል ደም ካብ ባርነት ናብ ሓርነት ክወፁ ዝጸንሑ ሲ፣ እቲ ዝገርም ነገር፣ እናሓደርኩ ይሕድሸኒ። ኣብቲ ሓሙስ ጽግቦ ምሸት ናብ ዓርቢ ዘውግሕ ፍርቂ ለይቲ ኩሎም እቶም ኣይሁድ ደቂ እስራኤል ኣብቲ እዋን፣ ኣብቲ ቀዳማይ ክፍለ ዘበን ዝነበረ የሱስ ክርስቶስ ኣብ ዝነበረሉ እዋን ኩሎም ኣብ ቤቶም ገንሸል ይሓርዱ እዮም። ዘይሓርድ የብሎምን፣ ምኽንያቱ ግዲ እዩ። ነቲ በዓል ቅጫ ሸውዓተ መዓልቲ ከብዕሉ ንደቆም ደቂ ደቆም ከዓ ኮፍ ኣቢሎም ይነግሩ። እንታይ እዩ እዚ ኢሎም እንተሓተትኹም ሲ እግዚኣብሔር ኣብ ግብፂ ዝገበረልና ዝንዝን ኢልኩም ንገሩ ኢሎም ስለ ዝተኣዘዙ ነቶም ደቆም ንኩሎም ይነግርዎም። ስለዚ ዘይሓርድ የለን። በታ ምሸት እቲኣቶም ደቂ መዛሙርቲ የሱስ ክርስቶስ ምስ የሱስ ክርስቶስ ኣብቲ ላዕለዋይ ደርቢ ከለዉ ግና ኣይሓረዱን ሕሩድ። ቅጫ እዩ ቆሪሱ ዝሃቦም። ጽዋእ ከዓ ወይኒ እዩ ዘስትዮም ደመ ኢሉ። ምኽንያቱ እቲ ሕሩድ ንሱ የሱስ ክርስቶስ እዩ። ከምቲ ካብ ግብፂ ብሕሩድ ናይ ገንሸል ነቲ ደም ርእዩ ዝሰገሮ እቲ መልኣከ ሞት እሞ ካብ ባርነት ሓራ ዝወፁ ካብ ግብፂ ደቂ እስራኤል ሎሚ ከዓ ካብ ናይ ሓጢኣት ባርነት፣ ካብ ናይ ሕማም ባርነት፣ ካብ ናይ ጸቕጢ ባርነት፣ ካብ ኩሉ ፍረ ናይ ሓጢኣት ባርነት ኮታ ሓራ ትወፀሉ፣ ነፃ ትወፀሉ፣ እቲ ገንሸል ዘይተሓርደሉ መዓልቲ ዓርቢ ግን የሱስ ክርስቶስ ገንሸል ዝኾነሉ ብኡ ብደሙ ምስ ተኣምን ጥራሕ እዩ። እዚ እዩ እቲ መልእኽቲ ናይ ፋስጋ። ሞይቱ ኸዓ፣ ተሰቒሉ ሞይቱ፣ እቲ ሓይሊ ናይ ሓጢኣት ዓትዒቱ ክሕዞ ኣይከኣለን፣ ናይ ሞት። እቲ ሳልሳይ መዓልቲ ትንሳኤ ኢልና ነብዕሎ ብመዓልቲ ሰንበት ከዓ የሱስ ክርስቶስ ምእንቲ ጽድቅና ሓራ ጌርና በቲ ናይ ፋስጋ በቲ ደሙሲ ክረዲት ጽድቂ ከዓ ክንረክብ ምእንቲ ተንሲኡ። ኣብ ቅድሚ እግዚኣብሔር ከዓ ጽድቂ ናይ የሱስ ሒዝና፣ ናትና ዘይኮነ፣ ንሱ እዩ እቲ ትምክሕቲ። ብእግዚኣብሔር ትምክሕቲ፣ ዝምካሕ እንተሎ ብእግዚኣብሔር ይመካሕ ዝብል ንዕኡ ሒዝና ከዓ እቲ ናይ ትንሳኤ በዓል ብምርዳእ የሱስ ክርስቶስ ኣብ ክንዳና ዝወዓሎን ንሞት ስዒሩ ዝተስኦን ኢልና ነብዕሎ። እዚ እቲ ታሪኹን እቲ ሕጂ ነብዕሎ ናይ ትንሳኤ ማለት እዩ። እቲ ሰንበት ነምልኸሉ ምኽንያት ቀዳሚ ሸባት እዩ ዝነበረ ናይ ደቂ እስራኤል ሰንበት፣ ነምልኸሉ ግን የሱስ ክርስቶስ ብመዓልቲ ሰንበት ስለ ዝተሰአ እዩ። ንሳ እያ እታ ቀዳመይቲ መዓልቲ ጅማረ ናይ ሰሙን ሰንበት ስለ ዝኾነት እያ። ስለዚ እዚ መልእኽቲ እዚ ንህዝቢ ከመሓላልፍ ይደሊ። እግዚኣብሔር ይባረኽ። እምበኣርከስ መቸም ከምቲ ገና ካብ ብሉይ ኣዳምን ሄዋንን ኣብ ሓጢኣት ካብ ዝወደቕሉ ጀሚሩ እግዚኣብሔር ድሕነት ዘዳለዎ ዘኪርና ነዚ ተዛሪብና ኩሉ ትንሳኤ ጎይታ የሱስ ክርስቶስ ካብ ተዛረብና ሲ ትንሳኤ የሱስ ክርስቶስ ኣሚንና ኣለና፣ ባህ እውን ኢለና ኣሎ። ስለዚ ድሕሪ ትንሳኤ ኸ እንታይ ስለ ንጽበ እዩ ኣብ ውሽጥና ሓጎስ ክሰፍር ክኢሉ? ምስዚ ኣተሓሕዛ ኣቢልካስ ወዲ ሰብ ስሕራይ ኩሉ ክርስትያን ዋላ ንክርስቶስ ዝኣምን ሲ ብትንሳኤ ባህ ኢልዎ ኣሎ። ግን ብድሕሪኡ ኦፍኮርስ ጎይታ የሱስ ክርስቶስ እንታይ ኢለና ኣሎ? ኣነ ኸይደ ቦታ ከዳልወልኩም እየ፣ ስፍራ ከዳልወልኩም፣ ናብቲ ዘለኽዎ ድማ ንኽትመፁስ ኣነ ኸይደ ከዳልወልኩም እየ ኢለና እዩ። ምስኡ ተሓሒዝካስ እንታይ ኢና ንጽበ ዘለና? ትንሳኤ ኢልና ጎይታ የሱስ ክርስቶስ ኣብ ምድሪ ከም ሰብ ኮይኑ ተወሊዱ፣ ተሰቒሉ ምእንቲ ሓጢኣትና፣ ሞይቱ፣ ተቐቢሩ፣ ብትንሳኤ ድማ ልክዕ በዓል ትንሳኤ ኢልና ድማ ክንዛረብ ጸኒሕና። ብድሕሪ ትንሳኤ ትጽቢት ናይ ወዲ ሰብ እንታይ ክኸውን ኣለዎ ድማ እስኪ ሓፂር ሕፅር ዝበለ ምናልባት ብፓስተር መስፍን ተጀመርና። ዋ፣ ኣነ እኳ ዘረባ ይወድየ ነይረ። ድሕሪ ትንሳኤ እንታይ ኣሎ ንዝብል የሱስ ክርስቶስ ምስ ተንስአ ናይ ትንሳኤኡ ርግጽ ሓቂ ከም ዝኾነ ድግ ዘብል መርትዖ ሂቡ ይኸይዱ። ገለገለ ሰባት የሱስ ተንሲኡ ብምንታይ ብመንፈስ ከም ዝተንስአ ዝዛረቡ ኣለዉ። ንትንሳኤ እውን ዝኽሕድዎ ከም ዘለዉ ንሰምዕ ኢና ማለት እዩ። የሱስ ክርስቶስ ግን 40 መዓልትን 40 ለይትን ኣብ ምድሪ እናተመላለሰ ንሓደ ሰብ ጥራይ ኣይኮነን ተራእዩ፣ ንኽልተ ሰብ ጥራይ ኣይኮነን፣ ወይ ሰለስተ ወይ 10 ጥራይ ኣይኮነን ተራእዩ። ልዕሊ 500 ዝኾኑ ሰባት ድሕሪ ትንሳኤኡ 40 መዓልቲ ኣብ ዝተፈላለየ ቦታ እናተገልጸ መንፈስ ኣይኮንኩን፣ መንፈስ ዓጽምን ስጋን የብሉን፣ ዳህስሱኒ፣ ኣነ ሞይተ ዝነበርኩ ዝተንሳእኩ ኣነ ኣለልዮሞ ኸዓ። ሃዋርያት ነቲ ዝረኣይዎ ሓቂ እዮም ህይወቶም ሂቦምሉ። ህይወቶም ኣይምኸፈሉን ንሓሶት። ኢንቴግሪቲ ዘለዎም ሰባት፣ ሓቂ ዝፈትዉ ሰባት ስለ ዝነበሩ ነቲ ሓቂ ግን ዋላ ኣብ ፍሉሕ ዘይቲ እናእተውዎም ኣይከሓዱን። ርኢናዮ እንዲና ተስኡ እዩ ኢሎም። ምስ ተንስአ ንሰማይ ከይዱ ከም ዝዓረገ ኣብ የማን ኣምላኽ ከም ተቐመጠ መረጋገጺ ዝኸውን ከዓ መርትዖ እንደገና በታ በዓል 50 ከዓ መንፈሱ ኣፍሲሱ። እቲ መንፈስ ቅዱስ ከዓ የሱስ ኣብ የማን ኣምላኽ ከም ተቐመጠ መርትዖ ኮይኑ ከዓ መጺኡ እቲ መንፈስ ቅዱስ ማለት እዩ። ኣባና ሕጂ መንፈስ ቅዱስ ይሰርሕ ኣሎ ማለት እዩ። እቲ ናይ ጎይታና ትንሳኤ ኣባና ህያው ዝገብሮ መንፈስ ቅዱስ እዩ ማለት እዩ። እቲ ናይ ጽድቂ ጎይታ ዝገበሮ ኣባና ህያው ዝገብሮ ዘጽድቐና ዝዓዪ ዘሎ ሕጂ መንፈስ ቅዱስ እዩ ማለት እዩ። ኣብ ኣካል ክርስቶስ ዘጠምቐና መንፈስ ቅዱስ እዩ ማለት እዩ። ሕጂ ኣብዚ ምድሪ ከለና ትሒዙ ምስ ኣመንና ጽድቂ ናይ ኣምላኽ ሳላ ምእማንና እቲ ናይ ክርስቶስ ጽድቂ ንዓና እቲ ናህና ሓጢኣት ከዓ ክርስቶስ ወሲዱ ኣብ መስቀል ዋግኡ ዝኸፈሎ ማለት እዩ። ነቲ ንሱ ዝኸፈለልና ተቐቢልና ጽድቂ ከም ዝረክብ። ድሕሪ ትንሳኤስ ንሕና ጽድቂ ተቐቢልና፣ እቲ ካልእ ድማ ኣብ ልዕሊኡ ድማ የሱስ ከም ዝተንስአ፣ ከም ንትንስእን ከምቲ ንሱ ኣብ የማን ኣምላኽ እተቐመጦ ምስኡ ኣብ የማን ኣምላኽ ከም ንቕመጥን መጽሓፍ ቅዱስ ኣዳዕዲዑ ይነግረና ማለት እዩ። ስለዚ ተስፋ ኣለና ማለት እዩ። ናይ ዘለኣለም ህይወት እዩ ተስፋና ማለት እዩ። ምስኡ ክንነብር እዩ ተስፋና። እዛ ተስፋ እዚኣ ኸዓ ብድሕሪኡ ሓላፍነት ዝሃበና ክሳዕ ናብኡ ንኸይድ፣ ክሳዕ ንመውት ወይ መጺኡ ክሳዕ ዝወስደና፣ ብህይወት ክሳዕ ዘለና ኸዓ ከምዛ ሕጂ ንገብራ ዘለና ኣብ ጎንኹም ዘለዉ ኣሕዋትኩም፣ ፈተውትኹም፣ ደቂ ዓድኹም፣ ጎረባብትኹም ንኹሎም እዚ ብስራት ሲ ንገርዎም ስለ ዝበለ፣ ኩላትና ኸ ብሓንሳእ ኮይንና ሓደ ኸይተረፈና ኣብቲ ናይ ዘለኣለም መንግስቲ ምስ ኣምላኽ ምእንቲ ክንኣቱ ንሱ ኢና ንገብር ማለት እዩ እቲ ወንጌል ንነግር። ስለዚ ናይ ዘለኣለም ህይወት፣ ናይ ዘለኣለም በቃ ስቓይን ሕማምን፣ እዚ ወሪነስ ምሽጋርን ጥሜትን ኣብዚ ምድሪ ዘሎ ኩሉ ዘይብሉ ንብዓትካ ዝድረዘሉ፣ ንዘላለም ተሓጒስካ ትነብረሉ እግዚኣብሔር ዘዳለወልና፣ ኣብኡ ድማ ድሕሪኡ ኩላትና እቶም ዝኣመንና ዘበልና ምስኡ ክንነብር ኢና። እዚ ተስፋ እዚ ኣለና ማለት ድሕሪ ትንሳኤ። ኣሜን። ኣሜን። መወዳእታ እስከ ፓስተር ሙሴ ንእሽተይ ትውስኸላ ትኾንካ፣ ካብኡ መደምደምታ ክንገብር። ያ፣ እታ ዝሓተትካያ ካብዚ ኸናበይ ዝብል ሕቶ ብጣዕሚ ጽቡቕ ሕቶ እዩ። ሃዋርያ ጳውሎስ ኣብ ቀዳማይ ቆሮንጦስ ምዕራፍ 15 ብዛዕባ ትንሳኤ ምዉታት ጽቡቕ ገይሩ ገሊጽዎ ኣሎ። ማለት የሱስ ክርስቶስ ካብ ሞት ዘይትስእ እንተ ደኣ ኮይኑሲ እምነትናስ ንኸንቱ እዩ ኢሉ። ወይ ከዓ ንሕና እንተ ደኣ ትንሳኤ ምዉታት ዘይብልና ኮይኑስ ካብ ኩሉ ሰብ ነደንግጽ ኢና ክንከውን ኢሉ። ምኽንያቱ ንዚሮ ኢኻ ኣሚንካ ማለት እዩ። እቲ እምነት ናይ ክርስትና ሊኒያር ላይን እዩ ንብሎ። በዛ ኣህጉራዊ ቋንቋ እንታይ ማለት እዩ? ትኽ ዝበለ እዩ ማለት ካብ ሓደ ነጥቢ ተጀሚሩ ኣብ ሓደ ነጥቢ እዩ ዝውድእ። ካብ ፖይንት ኤ ናብ ፖይንት ቢ፣ ሰርኩላር ኣይኮነን። ብዙሕ ዓይነት እምነታት ሰብ ምስ ሞተስ ተመሊሱ ድዩ ክመጽእ? ሰብ ምስ ሞተ ብኡ ገይሩ ድዩ ክበንን? እንታይ እዩ ድሕሪ ሞት ዝኸውን? እዚ እቲ ጭንቀት ናይ ፊሎሶፈርስ ወላ ናይ ብዙሕ ዓይነት እምነታት። ኣይሁደ ክርስትያን ግና እቲ ዝኣምኖ መጀመርታ ኣለዎ፣ ኣልፋ ፖይንት ኣለና። እግዚኣብሔር ኣዳምን ሄዋንን ክፈጥር ከሎስ ሓደ ኢሉ ናይ ወዲ ሰብ እቲ ምስሊ እግዚኣብሔር ዝጀመረሉ ኣብኡ በቲ መጋቢነቱ ኸዓ እዚ ክንዛረቦ ዝጸናሕና ፋስጋ የሱስ ክርስቶስ ልኢኹ ካብቲ ናይ ባርነት ሓጢኣት፣ ካብቲ ናይ ባርነት ሞት፣ ካብኡ ኸዓ ተበጂ ዓዲግና። ንሱ እዩ እቲ ቴማ፣ እቲ ናይ ምዕዳግ። ካብ ሕጂ ንኔው ከዓ ከምቲ የሱስ ክርስቶስ ኣብ ዮሃንስ ምዕራፍ 11 ዝበሎ፣ "ልብኹም ኣይሸበር፣ ብኣይ እመኑ፣ ብኣምላኽ ከዓ እመኑ። ዘኽታማት ክትኮኑ ኣይሓድገኩምኒ። ናብቲ ኣነ ዝኸዶ ንስኻትኩም ከዓ ምእንቲ ኣብኡ ክትመጹሲ ተመሊሰ ክወስደኩም እየ። ሕጂ ግና ስፍራ ከዳልወልኩም ይኸይድ ኣለኹ" ዝበሎ ከይዱ እቲ ዕዮ ዓዩ እንደገና ከዓ ክምለሰና እዩ። ተመሊሱ ከዓ ንዘለዓለመ ዓለም፣ ለዓለም ወለዓለም ምስኡ ክንነብር ኢና። ጽድቂ ዝነግሰላ ዓለም፣ ፍትሒ ዝነግሰላ ዓለም፣ ኣሰር ሓጢኣት ዘይብላ፣ ዓመፅን ክፍኣትን ውግእን ወረ ውግእን እዚ ሕጂ ኣብ ዓለም ዘሎ ዘይንርእየሉ፣ ሻሎም፣ ሰላም ናይ እግዚኣብሔር ዝሰፍነሉ ናይ እግዚኣብሔር መንግስቲ ኢና ንጽበ ዘለና ማለት ንሱ እዩ ተስፋና ድሕሪ ትንሳኤ። ኣሜን። ጎይታ ይባረኽካ። ናይ ብሓቂ ደስ ዝብል እዩ። ጎይታ የሱስ ክርስቶስ እዩ ባዕሉ ኢሉ፣ "ትንሳኤን ህይወትን ኣነ እየ፣ እቲ ብኣይ ዝኣምን እኳ እንተሞተ እኳ ህያው ክኸውን እዩ" ኢሉ። ስለዚ እቲ ንጽበዮ እሱ እዩ። ስለዚ እግዚኣብሔር ይመስገን። እዚ ካብ በዓላት ወይ ከዓ ካብ ኩሉ ነገር ንላዕሊ ባህ ክብለና ዝግብኦ ትንሳኤ ወይ ከዓ ተስፋ ምጽኣት ጎይታ የሱስ ክርስቶስ ንጸባበየሉ ስቴፕ ስለ ዝኾነ ናይ ብሓቂ ደስ ይብለኒ። ጎይታ ይባረኽኩም። ከምዚ ጌርኩም ግዜኹም ኣሕሊፍኩም ምሳና ኢንተርቪው ክትገብሩ ጎይታ ይባረኽኩም።